سلام كبرات تخططلتي تقارن إرتراوين نحاتي بزي فلالاي كم ياللخم انكو أنا بزفقرز خونة channel بسلام تمليسخم مزاقهم من نبلخو أنا وين داقم نباخاتهم بحدث خونة حبريتا نباخاتهم تمليسة مزيء اللخو أبناي لومي زعبانا نريو كابتمالي إسران حموشتن حملة خلطشن عسرت شعاتن جميرو كسابلو معانتي بدعمي مزرار بزلو عبز محورو ميديا فيسبوك أو يوتيوب ملو بمرو توازير بوزالو زعبا قتلت هزانا اور تسفاي زمل كتيب بدعمي مساق بزخونة تغيرو زي يفلت بكارات حريرو يو مويتو ترخيب زلو زي هزان حونا بزعبا زي عمل كتا دمو حدا حبريتات نباخاتم حيزة مزي ألوخو كابزوم نريم حبريتات أتحادم تأيوتهم تدرتاتي أب تحتي بوليس وعلم زلو بسبات قدام زملكت حارز وصا حبريتا ألو نعونا رأينا كنت أنحنا حبيركم نصنحو كبرات تخطاتلتي نز فيديو لايك كبرو ويأخم نز channel حدش زخونكم دما سبسكرايب ناقورخ بيتسب خونو نز قلعا دمسن خونو كمزي عينة حواتنا داقم كي قتلو زم سبات زياتهم كاب إدنا كملو تيولومي خلنا إيد بيت تباحيلنا حبريتات قبابيلنا نزم سبات زياتهم أب تحت وصر وعلم أتيز قبا دما قصعاتهم كوسدو خلنا كنت حابرني أنا كبرات تخطاتلتي نابت مدوي قبلكم أما كبرات تخطاتلتي كمتي أبناء توزغ الحكوم قافتهم نريم حبريتات حدا انتايو انتراي لخمني محزن كستاتيو ناي هزانا اور قتلت هزانا اور تخلاي أب كتما نداباقونا كم زتجوية زذكر خوينو لو معلت إسران حموشان مالت بتماليو وراح سرت حدا خلتشن 10 عامة مرت دما كاب انداباقونا نابشير زوسد من قد كابي چرچر زبهال بينتو تقاتلو ترخيبو رئيسو ناب حكمنا توسيدو يمرمر علو كاب عدنا نسنتو قفعي تفتسيمو فالقاري أب جنت ينبركا زبل حسابلو كل 2 مليون بر أمصو نابلو عقيتو مو كم زصنحو زفلتيو نزهص عن ناود تخلاي نبيتسبو 2 مليون بر أمصو ويدما نزهص عن كنقتلو إينا النابلو نافرارحوم يوم صنيحهم نيروم بتي زحزن ملكو عقن كابتي زبلو عيترفون نزهص عن زي قاتلهم ويوم ما قتاتلون بزحزن ملكو بكرات حريدي تقاتلو زلو عقبلونا هزانا اور تخلاي برهانه نبارنو تكتما نداباغونا ايو قبلي زي راحدو ايو بسنكي سنكل محدرا صصا بليابو تچاوي توسيدو والاكوا انت نبره اتوم ليابو نسدرا بيت 2 مليون قرشي هاونا كبل صنيحهم حزغن هيوتو اتي ودي 7 عامت هصان حليف الله امو عقب بولولنا اب كتما نداباغونا انت تسمين شرا موصي كبابي ماهلاند رئيسو تدربيو ترخبيو محزنن مدنقصن زخونه كستات زي كبرات بيتسبي كمزي عينت مدنقص زخونه حبريتا ناذننا قدما ينتبلنا حق يخوني بصلاي يقتليو بخالي بزي فلت يقتليو بودا عدخا بناتخا قانقا ززارب بناتخا ببيت سبخا مود ما هصان ود 7 عامت منم زفولطو تأمر زيبلو كحرر بچكان بكارا كحرر خندينا إذا أكل زورد جاف جكانة بس إحنا كم زلنا كورات بيت سبي لبي يكتبوا إيز كباكم كم زي عينة قفعتات بتقرينا ناتفت أنا صانحي مالت خمزينا يزهز عن زيز ولا يخوني بزحات حواتنا بقفعي بقمر تحنيقا مويتانيين بكارات تليزن مويتانيين إنها اللوا تساقين بزح سقاي أحليفا مويتانيين بأسير تدفي إلنا بسقاي زركبا بزحات حوات اللوعين مالتيو تقرأي قرم زخونتات خمزي عينة هيوتاي نبراي زخونتات تفتيرو كاب صلاي دحينا إلنا بإيد أحواتنا تحقوسنا إلنا أبز حسبنا له جزاجن كابتنا صلاي زغبرو نلعلي بدك عدنا بتمساسيلهم بزبز بدك عدي ناتفصم زلو ጭካነ ክስተት ግን በጣም ይዝሕዝን ክብራት ተኸታተልተይ ከምቲ እቲ ብዙሕ ሓበሬታ ዝገልጾ ዘሎ ነዚ ህፃን እዚ ኣውፅኦም ኣብ ጫፍ ሰብ ኣብ ዘይብሉ ከባቢ ወሲዶም 2 ሚልዮን ሃቡና ክብሉ ብዙሕ መዓልቲ ቀኒዮም እዮም ፖሊሳት እውን ሓበሬታ እናበፅሖም ቀኒ እዩ በጣም ዝሕዝን ግን ክብራት ቤተሰበይ ዋላ ኣብቲ ሕጊ ከይድካ ምንም ዓይነት ፍታሕ ከም ዘየለ እዩ ማለት እዩ ሓበሬታ ዝሕብሮ ዘሎ ማለት ቀድሚ ኸዝውን ደቆም ተጫዊዎም ናብ ፖሊስ ኸይዶም ኣምልኪቶም እዞም ሰባት እዚኣቶም ናይ ህፃንና ወደ ዓገት ማለት እዩ ዋላ ምስ ፖሊስና ተራኸቡ ነይሮም እዮም ነዚ ህፃን ክንሰደልኩም ተኾይና ኣዲኡ ወፃኢ ስለ ትነብር ወፃኢ እያ ትነብር ናታ ህይወትና ወዳን ምዕባይላ ገጽ ሰብና ራእይት መከራ ናቅሕመት ኣብ ደገ ትቕመጥ ደገ ኩሉ መችዋ ይኹን ይጽመጥ ብጣዕሚ መከራ ዝቕመጥ ሰብ ብዙሕ
እና ኣዲዮ ኣብ ደጊ ኣትቕመጥ 2 ሚልዮን ተሰደድኹምና እንተዚ ኮይኑ ግን ነዚ ቆልዓ ይትረኽቦ ኢላውሉ ናፈከሩ እዮም ቆኒ ፖሊሳት ዋላ ረኺቦም እዮም ነይሮም ማለት እዩ ብዛሕዚ መልክዕ ግን ቅድሚ ከዚ ዝተፈጸመ ሓደ ወለዱ ናይቲ ህፃን ወለዲ ምስ ፖሊስ ኮይኖም ነቲ ገበነኛ ረኺቦሞ እቲ ገበነኛ ነቶም ፖሊሳት ብፉል እዩ ኣናጊርዎም በቃ ህፃንም ክሰደሎም ተኮይነ ክከታተሉኒ ይብሉኒ ክከታተሉኒ እንዲም ኣይከታተሉኒ ማለት እዚ ገበን እዚ ገይርልና ኢሎም ኣነ እንድሕር ተመሊሰ ብዝኾነ መንገዲ እንድሕር ተራኺብና ንዓየስ ብሕጊ ከይከታተሉኒ ንገረለይ ኢልዎ ፖሊስ ኸይዱ ነዞም ቤተሰብ ይነጊርዎም እዞም ቤተሰብ በቃ ኣሕና ወድና ይመልሰልና ኣብ ኢድና እተው ንሕና ብሕጊ እንከታተሎ ነገር የለይ ጽባሕ ግን ኣብ ኻሊእ ወድ ኣብ ኻሊእ ግን ክድገም ከም ዝኽእል እዚ ነገር እዚ ልቢ ክትብሉ ወይ ዝግባእኩም ንሕና ግን ወድና ካብ ድሕሪ ገዲም ክንሕልው ኢና ፈጣሪ ምሳና ይኹን ንሕና እውን ብዝከኣለና መጠን ለይትን ቀትርልና ውላድና ካብ ምሕላው ንድሕሪት ኣይንብለን እዚ ነገር እዚ ግን ናየ ንሕጊ ከይከላኸሉ ዋላ ንስኻትኩም ተነገርኩምኒ ቀጻሊ ግን ኣብ ኻሊእ ክወርድ ከም ዝኽእል ክነጥንቀቐኩምና ክንፍልጠኩም ይግባእ ኢሎም እዞም ቤተሰብ ውላዶም ተቐቢሎም ከም ዝኸዱ እዩ ሓበሬታ ዝገልጽ ማለት እዩ ኣይባዕለን ኣይሓደረን ግን ኣብዚ ህፃንና ወዲ ሓውና እዩ ተፈጺሙ ዘሎ ዝገበን እዚ ብጣዕሚ ዝሕዝን ክቡራት ተኸታተልቲ እሞ ህፃን እዩ ዝፈልጦ ነገር የብሊ ዓብይ ተዝኸውን እኳስ እዚ ግበር ተባሂሉ ወይ ክመላለሶም እዩ ወይ ክፀርፎም እዩ ናይዚ ህልክ ተሃላሊኾም ክገብሩ ወይ ይኽእሉ እዩ ኢልኻ ትግምት ማለት እዩ እሱ ናይ ኣእምሮ ዘይብሉ ሰብ ፍጻመ ማለት እዚ ህፃን እዚ ግን ዓጊቶምስ እነይ ኣቦይ ኣደይ እናበለ ካብ ምብኻይ ወፃኢ ካልእ ዝገብሮ ነገር የብሊ ንዓቶም ዝናገሮም ነገር የብሊ ጥራሕ እሱ ብፍርሕ ተዋሒጡ ምብኻይ ከመይ ኢላ ክኢልዎም ክቡራት ተኸታተልቲ ክንደየናይ ዝኣክል ጭካነ እዮም ማዓንጦም በጢስዎ እዚ ህፃን እዚ ዝሕንዝሕና ብኸያብ ቅድሚኦም እሲ ነዚ ህፃን እዚ ጨኪኖም ብካራ ክሓርድዎስ ከመይ ጌራ ክኢልዎም የኽእል ዶ ብጣዕሚ ከቢድ እንታ ኣነ ብባዕለይ ብጣዕሚ ዝኸብድ ማለት እዩ እንኳን ከምኡ ጌርካ ክትገብሮሲ ነቲ ዝተገበረ ትሰምዖ ተለኻ ኳስ ብጣዕሚ ከቢድ እዩ ብጣዕሚ ዝሕዝን ልብኻ ዝሰብር መሕዘኒ ዝኾነ ነገር ኢና እናሰማዕና ዘለና ማለት እዩ እሞ ከምቲ ሓበሬታ እናወፅእ ዘሎ ግን ተጠርጠርቲ ኣብ ትሕቲ ፖሊስ ዝወዓሉ ኣለዉ ንሳቶም ምርመራ እናተኻየደሎም እዩ ዝርከብ ንሳቶም ድዮም ኣይኮነን ዝብል በቲ ሕጋዊ ኣካል ዝምልከቶ ምላሽ ንህዝቢ ክወሃብ እዩ ንቤተሰብ እውን ክወሃብ እዩ ክሳዕ ሕዚ ግን እዚ እዩ ዝተባሃለ ብመረጋገፂ ብጭብጢ እዚ እዩ እከለ ቀቲልዎ ዝተባሃለ የለን በቲ ከባቢ ነይሮም ብጥቆማ ግን ዝተወሰኑ ክልተ እስካብ 3 ዝኣኽሉ መናእሰያት ኣብ ትሕቲ ቁፅፅር ፖሊስ ውዒሎም ምርመራ እናተኻየደሎም እዩ ዘሎ ሜቢ ነቲ ሓበሬታ ዝሓበሩ ሰባት ኣብቲ ግዜ ሱ ዝነበሩ ሰባት እውን ክኾኑ ይኽእሉ እዮም ነቲ ህፃን ሬሳ እውን ዝረኸቡ ክኾኑ ይኽእሉ እዮም ቅድሜኹም ነይሩ እንታይ ትገብሩ ረኺኹሞ ናበይ ኸይድኩም ገለታት እዚ ዓይነት መስቀለኛ ሓቶ ክሕተቱ እውን ዝኣተው ክኾኑ ይኽእሉ እዮም ኣይተፈለጠን ዘሎ ግን ኣብ ምርመራ እዮም ዘለው እሳቶም እውን ዝረእይዎ ነገር ክህሊ ይኽእል እዩ ዝረእይዎ ነገር እንተሃልዩ ሓበሬታ ክህቡ እዮም ወይ ትቐትልዎ ተሎ ወይ ደሞ ቀቲሎሞ ጎዮም ትኸተሎ ወይ ዝተሳፈሩላ መኪና ዝኾነ ዓይነት ሓበሬታ ኮቶ ዝኾነ ዓይነት ሓበሬታ እንተዳ ሓቢሮም ብዝብል እውን ናብ ፖሊስ ቀሪቦም ክኾኑ ይኽእሉ እዮም ግን ዝተረጋገፀ ነገር የለይ ክቡራት ተኸታተልቲ ኩልና ግን ንኸዚ ከምዚ ዓይነት ገበን ድምፂ ንኹን እስካብ መዓዚና ክንሓረድ እስካብ መዓዚዮም ህፃናትና ክጠፉ እስካብ መዓዚና ኣሕዋትና ክሕረዳ እስካብ መዓዚአን ክድፈራ እሞ ብተጋሩ ብደቂ ዓዲ ማለት እዩ ስለዚ እቲ ኣብ ወንበር ዘለውን ዘይሰርሕ ተኮይኑ ይውረድ ንሰርሕ ይሃቦ ንባዕል ኣእምሮ ንባዕል ጭንቅላት ነተዝፍሑ ስለ ህዝቢ ተገዲዱ ዝሰርሕ ይሃቦ ነቲ ዝፈርድ እውን እንድሕር ዘይፈርድ ኮይኑ ነቲ ክፈርድ ዝኽእል ይሃቦ ኩሉ እጃም ይዋፃእ ትግራዋይ ነዚ ቪድዮ ላይክ ግበርሉ ኢኹም ነዚ ቻነል ናብ ካልኦት ክመሓላለፍ ነዚ ቪድዮ ናብ ካልኦት ክመሓላለፍ ሼር ገበርሉ ኢኹም ክቡራት ተኸታተልቲ ሓቢርኩም ስለዝፀናሕኩም ካብ ልቤ ዘመስግነኩም ሰላም